ምዕባለ ካሜራ ኣብ ሞባይል። ኣብዚ ሕጂ እዋን ዝፈርያ ዘለዋ ዝተፈላለያ ሞባይላት ካብ ሓደ ንላዕሊ ካሜራታት ምርኣይ ንቡር እናኾነ ይመጽእ ኣሎ። እዚ ኸኣ ዝተፈላለያ ካምፓኒታት ነቶም ብሉጽ ስእሊ ናይ ምውሳድ ድሌት ዘለዎም ሰባት ንምዕጋብ ተባሂሉ ዝተፈላለየ ዓይነት ሌንስ ዘለዎ ካሜራታት ኣብ ድሕሪት ሞባይላት ብምጽዓን ንሕልምታቶም ጋህዲ ይገብራ ኣለዋ። ዝኸበርኩም ተኸታተልቲ፣ ንሎሚ ኣብ ታሪኽ ምምዕባል ካሜራ ናይ ሞባይላት ሱር በተኻውያን ዝኾና ዓይነታት ሞባይል ብኸፊል ክንርኢ ኢና። ቁጽሪ 1፣ ኪዮሴራ VP210 ቪዥዋል ፎን። እዛ ሞባይል ኣብ 1999 ተሰሪሓ። ዋላ እኳ ኣየነይቲ ሞባይል እያ እታ ናይ መጀመርያ ሕብራዊ ስእሊ ክህብ ዝኽእል ካሜራ ኣተኣታትያ ዝብል ክትዕ እንተሃለወ፣ ዝበዝሑ ተንተንቲ ግን ነዛ ሞባይል እዮም እቲ ዝና ዝህብዋ። እዛ ሞባይል ናይ 0.11 ሜጋፒክሰል ንጻረ ዘለዋ ክትከውን ከላ፣ 20 ስእልታት ጥራይ እያ ክትሕዝ ትኽእል ዝነበረት። ናይዛ ሞባይል ካብ ካልኦት ፍልይ ዘብላ ድማ ካሜራኣ ብቕድሚት ብናይ ስክሪን ወገን ብምንባሩ እዩ። ቁጽሪ 2፣ ሻርፕ JSH04። እዛ ኣብ 2000 ኩባንያ ሻርፕ ዘፍረያ ካሜራ ዘለዋ ሞባይል፣ ካሜራኣ ኣብ ድሕሪት ዝተገጥመ ኮይኑ፣ ናይ 0.11 ሜጋፒክሰል ንጻረ ዘለዎ ስእሊ ክትወስድ ትኽእል ነይራ። ብዘይካዚ፣ እታ ሞባይል ነቲ ዝተኣልካዮ ስእሊ ብመንገዲ ኢሜይል ናብ ኣዕሩኽትኻ ክትሰድድ ተኽእል እያ ዝነበረት። ቁጽሪ 3፣ ሳምሰንግ D500። እዛ ኣብ 2004 ዝተሰርሐት ሞባይል ሓንቲ ካብተን ናይ መጀመርያ ናይ ልዕሊ 1 ሜጋፒክሰል ካሜራ ዘለወን ሞባይላት እያ። ብዘይካዚ፣ ዘይከም ካልኦት ብርሃን ዝተገጥመላ እያ ነይራ። ኣብ ርእሲኡ፣ ነቲ ስእልታት ናይ ግራፊካዊ ፍሬማት ክትምልኣሉን ናብ ናይ ሴፒያን ኔጋቲቭን ሕብርታት ክትልውጦን ዘኽእል ሶፍትዌር ዝነበራ ብምዃና፣ ኣብ ግዜኣ ብዓማዊል ተጠላቢት ሞባይል እያ ዝነበረት። ቁጽሪ 4፣ ኖኪያ N90። እዛ ኣብ 2005 ዝተሰርሐት ኖኪያ N90 ብዘለዋ ቅርጺ ኣዝያ እትነኣድ እኳ እንተዘይነበረት፣ ብእትውንኖ ናይ 2 ሜጋፒክሰል ሰንሰርን እቲ ኩባንያ ምስ ጀርመናዊ ትካል ምፍራይ ሌንስ ዛይስ ብምትሕብባር ዝገጠመላ ፍሉይ ሌንስን ንኣፍቀርቲ ካሜራ ልቦም ዝሰለበ እዩ ነይሩ። ቁጽሪ 5፣ ሳምሰንግ G800። እዛ ሞባይል ኣብ 2007 እያ ተሰሪሓ። ኣብቲ እዋን ኣብ መንጎ ዝተፈላለያ ትካላት እታ ዝለዓለ ሜጋፒክሰል ዘለዋ ሞባይል ንተጠቀምቲ ንምቕራብ ኣዝዩ ሓያል ውድድር ዝነበረሉ እዋን እያ እታ ሞባይል ናብ ዕዳጋ ወሪዳ። G800 ናይ 5 ሜጋፒክሰል ንጻረ ዘለዎ ስእሊ ክትወስድ ትኽእል ኮይና፣ ዝተገጥመላ ሌንስ ድማ ብሰለስተ ዕጽፊ ክቐርብ ዙም ክገብር ዝኽእል እዩ ነይሩ። እታ ሞባይል ንብዙሓት ሰባት ምስ ካሜራ ተደናግር ምንባራ እዩ ዝንገር። ቁጽሪ 6፣ ኣይፎን 4። እዛ ኣብ 2010 ዝተሰርሐት ራብዓይ ወለዶ ናይ ኣፕል ዘፍረየን ሞባይላት ዝኾነት መሳርሒት፣ ነቲ ኣብዚ ሕጂ እዋን ኣብ ሰባት ገኒኑ ዝረአ ዘሎ ንነብስኻ ባዕልኻ ናይ ምስኣል ልምዲ ዘተኣታተወት እናተባህለት እያ ትግለጽ። እዚ ኸኣ ብቐንዱ ዋላ እኳ እታ ናይ መጀመርያ ኣብ ቅድሚት ካሜራ ዘለዋ ሞባይል እንተዘይኮነት፣ ብእትህቦ ኣዝዩ ንጹር ስእሊ ግን ተጠላብነታ ሰማይ ከም ዝዓርግ ገይርዎ እዩ። ቁጽሪ 7፣ LG ኦፕቲመስ 3D። እዛ ሞባይል ኣብ 2011 ተሰሪሓ። ኣብቲ እዋንቲ ክልተ ናይ ድሕሪት ካሜራ ዘለወን ሞባይላት ንኽትረክብ ዘይሕሰብ እኳ እንተነበረ፣ ኩባንያ LG ግን ብዘይ ናይ 3D መነጽር ክረአ ዝኽእል 3D ስእልታት ንምስራሕ ተባሂላ ዘዳለዋ እያ ነይራ። እንተኾነ፣ እቲ ኣብ ቴክኖሎጂ ዓለም ብልጭ ኢሉ ዝጠፍአ ቴክኖሎጂ ነታ ሞባይል እውን ምስኡ እዩ ለኪምዋ ተዓዚሩ። ቁጽሪ 8፣ HTC One። እዛ ኣብ 2013 ቻይናዊ ኩባንያ ዘፍረያ ሞባይል፣ ኣብ ትሑት ዓቐን ብርሃን ዘለዎ ከባቢ ኣዝዩ ብሉጽ ስእሊ ክትስእል ትኽእል ከም ትኸውን ገይሩ ብምስርሑ ብዙሓት ዓማዊል ከጥሪ ክኢሉ እዩ። ኩባንያ HTC እታ ሞባይል ወኒናቶ ዝነበረት ስእሊ ዝቐርጽ ሰንሰር ዝነበረ ፒክሰላት ካብቲ ንቡር ዓቐኖም ዝዓበዩ ብምንባሮም ዝያዳ ብርሃን ንኽእክቡ ስለ ዘኽእሎም ኣብ ትሑት ብርሃን ዘለዎ ቦታ ብተዛማዲ ደሓን ብርሃን ዘለዎ ስእሊ ከውጽኡ የኽእሎም። እንተኾነ ምውሳኽ ዓቐን ናይ ኣልትራ ፒክሰል ዝተባህሉ ዳሕራይ ዝተጸውዐ ዓበይቲ ፒክሰላት እታ ካሜራ ናይ 4 ሜጋፒክሰል ሰንሰር ጥራይ ንኽህልዋ ዘኽእል እዩ ነይሩ። ቁጽሪ 9፣ ኖኪያ ሉሚያ 1020። እዛ ኣብ 2014 ብኩባንያ ኖኪያ ዝፈረየት ሞባይል እታ ዝበዝሐ ሜጋፒክሰል ዘለዋ ክትከውን ክኢላ እያ። እታ ሞባይል ዝተገጥመላ ሰንሰር ናይ 41 ሜጋፒክሰል ንጻረ ክህልዎ እንከሎ፣ ኣብ ሌንስ ድማ ናይ ኦፕቲካል ኢሜጅ ስታቢላይዜሽን ቴክኖሎጂ ዝተኣታተወላ ብምንባራ፣ ተጠቀምታ ስእሊ ኣብ ዘልዕልሉ እዋን ዘጋጥም ንእሽቶ ምንቅስቓሳት ከየጸገማ ንጹር ስእልታት ክትስእል ትኽእል። ቁጽሪ 10፣ ሌኖቮ ፋብ 2 ፕሮ። እዛ ሞባይል ኣብ 2016 እያ ተሰሪሓ። ኩባንያ ጉግል ነቲ ብዙሕ ከይከደ ዝተቖጽየ ፕሮጀክት ታንጎ ደፕስ ኤንድ ሞሽን ሰንሲንግ ካሜራስ ዘተኣታተወ ቴክኖሎጂ ሒዛ ዝወጸት ሞባይል እያ ነይራ። እዛ ሞባይል ናይ AR ወይ ኦግመንትድ ሪያሊቲ ቴክኖሎጂ ዝሓዘት፣ ንግራፊካዊ ምስልታት ናይ ፈርኒቸራት ድማ ኣብ ዝኾነ ክፍሊ ከም ዘለዎ ኮፍ ኣቢላ ከተርእየካ ትኽእል ኮይና እያ ተሰሪሓ። እንተኾነ፣ ዋላ እኳ ፕሮጀክት ታንጎ ነዊሕ እንተዘይቀጸለ፣ ናይ AR ቴክኖሎጂ ግን ብኻልእ መንገዲ ቀጺሉ እዩ። ቁጽሪ 11፣ ሳምሰንግ ኖት 8። እዛ ኣብ 2017 ዝተሰርሐት ሞባይል ቴሌፎን፣ እታ ናይ መጀመርያ ናይ ቀጥታዊ ፎካስ ወይ ላይቭ ፎካስ ቴክኖሎጂ ዘለዋ ካሜራ እያ። በዚ ኸኣ ተጠቀምቲ እዛ ሞባይል ቅድሚ ወይ ድሕሪ ስእሊ ምውሳዶም ንድሕረ ባይታ ናይቲ ስእሊ ከደብዝዝዎ ወይ ከነጽርዎ ዘኽእል ቴክኖሎጂ እዩ። እታ ሞባይል ነዚ ክውን ንምግባር ኣብ ድሕሪት ብዝተገጥመላ ክልተ ካሜራታት ዳታ ብምውሳድ እያ ነቲ ስእሊ ትወስዶ። ቁጽሪ 12፣ ኣይፎን ኤክስ። እዛ ሞባይል ኣብ 2017 እያ ተሰሪሓ። ኩባንያ ኣፕል ነታ ኣብ መበል 10ይ ዓመት ምምስራት ኣይፎን ዝዘርግሓ ሞባይሉ ካብ ካልኦት ዓይነታት ሞባይላት ፍልይ ዝበለ ቴክኖሎጂ ዝሓዘት ገይሩ እዩ ሰሪሕዋ። ንሱ ድማ ናይ ገጽ መለለዪ ቴክኖሎጂ እዩ። እቲ መስርሕ በታ ሞባይል ብዝስደዱ ብኣሽሓት ዝቑጸሩ ናይ ኢንፍራረድ ነጥብታት መብራህቲ ንገጽ ናይቲ ተጠቃሚ ብምልላይ ንሞባይል ዝኸፍት እዩ። ቁጽሪ 13፣ ሃዋወይ P20 ፕሮ። እዛ ኣብ 2018 ብቻይናዊ ኩባንያ ዝፈረየት ሞባይል፣ እታ ናይ መጀመርያ ሰለስተ ናይ ድሕሪት ካሜራ ዘለዋ ክትከውን እንከላ፣ እቲ ዝያዳ ንተጠቀምቲ ዘገረመ ግን ኣብ ዳርጋ ጸልማት ዝኾነ ኣጋጣሚታት ክትወስዶ ብእትኽእል ኣዝዩ ንጹርን ብሩህን ስእልታት እዩ። ነዚ ንምግባር እታ ሞባይል ናይ ነዊሕ ቅላዕ ወይ ሎንግ ኤክስፖዠር ስእልታት ድሕሪ ምውሳድ ብዝተጻዕነላ ሶፍትዌር ኣቢላ ንንጻረ ናይቲ ትደልዮ ዘለኻ ከባቢታት ክትዕቅብ የኽእላ። ቁጽሪ 14፣ ኦፖ ሬኖ 10 ታይምስ ዙም። እዛ ኣብ 2019 ዝተሰርሐት ሞባይል ክልተ ፍሉያት ካሜራታት ብኽልቲኡ ወገን ማለት ብቕድሚትን ብድሕሪትን ዘለዋ እያ። እታ ብድሕሪት ዘላ ካሜራ ብዘለዋ ንድፊ ንዝመጻ ብርሃን ናብ ነብሲ ናይታ ሞባይል ከጠምዝዝ ዝኽእል ብምዃኑ፣ ተጠቀምቲ ብዘይ ዝኾነ ደረጃ ወይ ኳሊቲ ምጉዳል ናይ ስእሊ ንኣብ ርሑቕ ዘሎ ነገር ኣቕሪቦም ንኽስእሉ የኽእል። እታ ብቕድሚት ዘላ ካሜራ ድማ ዘይከም ካልእ ኣብ ውሽጢ ንላዕሊ ክትወጽእ ብምዃና ፍልይቲ ይገብራ።